መስትያት ቤትና። ንሱ ብ2019 ዓመተ ምህረት ኣብ ቤት ማእሰርቲ ደኣ ህይወቱ ይሕለፍ እምበር፣ ብዝሓደጎም ማእለያ ዘይብሎም ሰነዳት ግን ዓለም ብምልእታ ትዛረበሉ ኣላ። ጀፍሪ ኤፕስቲን እዩ ዝበሃል። ኣብ 1953 ኣብ ከተማ ኒውዮርክ ተወሊዱ። ኣውፋርን ናይ ፋይናንስ ማናጀርን ኮይኑ ኣዝዮም ርኹባት ዓማዊል ዝነበርዎ እዩ። ንሱ ዝቐርቦም ወይ ምስኡ ክሰርሑ ዝሓርዮም ሰባት ኣብ ፖለቲካን ቁጠባን ከምኡ እውን ኣብ ካልእ ዓውድታት ዓቢ ዝና ዘለዎም እዮም። ጀፍሪ ኣብ 2008 ኣብ ግዝኣት ፍሎሪዳ ትሕቲ 14 ዓመት ዝኾና ቆልዑ ንምንዝርና ብምድላውን ብምቕራብን ተኸሲሱ ናብ ሕጊ ቀሪቡ እኳ እንተነበረ፣ ክንዲ ክብደት ገበኑ ዝኸውን መቕጻዕቲ ክወሃቦ ግን ኣይከኣለን። ኣብ ክንዲ ብግቡእ መስርሕ ፍርዲ ዝሓልፍ ብስምምዕ ወይ ዲል እዩ ፍኹስ ዝበለ መቕጻዕቲ ተዋሂብዎ ነይሩ። እዚ ኸኣ ኣብ እዋኑ ንብዙሓት ዘቖጥዐ ነይሩ። ሎሚ እቲ ኣብ 2008 ኣብ ጉዳይ ጀፍሪ ኤፕስቲን ዝነበረ መቕጻዕቲ ከም ብኩራት ፍትሒ እዩ ዝረአ። ኣብ 2019 ጀፍሪ ኤፕስቲን እንደገና ብፈደራል ደረጃ ብምስግጋር ደቂ ሰባት ተኸሲሱ ናብ ሕጊ ቀሪቡ። መስርሕ ፍርዲ ክሳብ ምሉእ ብምሉእ ዝውዳእ ከኣ ኣብ ቤት ማእሰርቲ ክጸንሕ ስለ ዝተወሰነ ኣብ ከተማ ኒውዮርክ ተኣሲሩ ነይሩ። ቤት ፍርዲ ጀፍሪ ሚልዮናት ከፊሉ ብዋሕስ ክፍታሕ ወይ ብውልቂ ሓለውቲ ክግበረሉ ወይ እውን ናይ ገዛ ሕዩር ኮይኑ ክጸንሕ ንዝቐረበ ጠለባት ነጺግዎ። እቲ ቤት ፍርዲ ምሉእ ፍርዳዊ መስርሕ ክሳብ ዝከናወን ጀፍሪ ኣብ ትሕቲ ቀይዲ ክጸንሕ ኣዚዙ። ኣብ ተመሳሳሊ ዓመት ግን ሞቱ ተሰሚዑ። ጀፍሪ ነብሰ ቅትለት ፈጺሙ ተባሂሉ። ኣማውትኡ ግን ክሳብ ሕጂ ንብዙሓት ኣይተዋሕጠሎምን። ድሕሪ ሞቱ ንሱ ዝዓቀቦም ሰነዳት ወይ ምስኡ ምትሕሓዝ ዝነበሮም ኩሎም ናይ ጽሑፍ፣ ስእልን ምስልን ሰነዳት ክዝርግሑ ልዑል ጠለባት ይቐርብ ነይሩ። እንሆ ኸኣ ኣብ ዝሓለፈ ቀረባ መዓልታት ክፍሊ ፍትሒ ኣሜሪካ ክሳብ 3 ሚልዮን ዝኾኑ ናይ ጽሑፍ ሰነዳት፣ 180,000 ኣሳእልን ከባቢ 2,000 ናይ ቪድዮ ምስልታትን ንህዝቢ ዘርጊሑ ኣሎ። ኣብዚ ተዘርጊሑ ዘሎ ሰነዳት ናይ ሓያሎ ኣብ ዓለምና ኣብ ፖለቲካን ካልእ ዓብዪ ስም ዘለዎም ውልቀ ሰባት ኣስማት ተጠቒሱ ኣሎ። ብተመሳሳሊ ኣብቲ ዝተቓልዐ ናይ ቪድዮ ምስልታትን ደረቕ ኣሳእልን እውን ፍሉጣት ሰባት ገጾም ተራእዩ ኣሎ። ጀፍሪ ኤፕስቲን ምስ ጉዳይ ሃገርና ዝምልከት እውን ሓደ ሰነድ ተረኺብዎ ኣሎ። ሎሚ ቅነ ካልኦት ኣዝዮም እዋናውያን ዜናታት ስለ ዝነበሩ ምስ ሕጽረት ግዜ ደኣ ኣየርከብናሉን እምበር፣ እዚ ከምዚ ዝበለ ናይ ጀፍሪ ጉዳይ ሸለል ኢልካ ዝሕለፍ ኣይነበረን። እምበኣር እቲ ብክፍሊ ፍትሒ ኣሜሪካ ዝተዘርግሐ ናይ ኢሜይል ጽሑፍ ከምዚ እዩ ዝብል። መተሓሳሰቢ፣ ምስ መራሕቲ ኤርትራን ኢትዮጵያን ተዘራሪበ ነይረ። ክልቲኦም ወገናት እቲ ኣካይዳ ወይ ትሪክ ስለ ዝተረድኦም፣ ድሕሪ ሕጂ ምስ ቻይና ንኸይሰርሑ ተረዳዲኦም ኣለዉ። ክልቲኤን ሃገራት ከም ሓንቲ ሃገር ኮይነን ክጽንበራ እውን ሓሳብ ኣሎ። ክቡራት ተኸታተልትና፣ 2018 ዓመተ ምህረት ኣብይ ኣሕመድ ናብ ስልጣን ዝመጻላ ዓመት እያ። ኣብይ ንፈለማ እዋን ናብ ኣስመራ፣ ኢሳያስ ንመጀመርያ ግዜ ናብ ኣዲስ ኣበባ ዝበጽሑላ ፍልይቲ ዓመት። እዚ መዓስ ጥራሕ ትሕዝትኡ እንታይ ከም ዝኾነ ዘይተነግረ ውዕላት እውን ኣብ መንጎ ኢሳያስን ኣብይን ምፍርራም ነይሩ። ኣብዛ ዓመት እዚኣ ኢሳያስ ዳርጋ ሰሙን ሰሙን እዩ ናብ ኢትዮጵያ ዝመላለስ ነይሩ። ጉዳይ ምምቓል ወደብ ዓሰብ ኣብ ተመሳሳሊ ዓመት ኣብ ኣዳራሽ ሚሌንየም እዩ ተላዒሉ። 2018 ኣብ መንጎ ኤርትራን ኢትዮጵያን ሓደ ዓብዪ ምዕራፍ ዝተኸፍተላ ዓመት እያ ነይራ። ኣብይ ኣሕመድ ብሰንኪ ኣብዛ ዓመት እዚኣ ዝወሰዶም ተበግሶታት ሽልማት ኖቤል ሰላም ከም ዝረኸበ ይዝከር። እዚ ካብ ሰነዳት ጀፍሪ ኤፕስቲን ዝተረኸበ ጽሑፍ ከኣ ኣብ 2018 ዝተጻሕፈ እዩ። ኣብ 2018 ስርዓት ህግደፍ ካብ ፖለቲካዊ ባህሉ ወጻኢ ንብዙሓት ኤርትራውያን እውን ዘገረመ ኣካይዳ ክኸይድ ይረአ ነይሩ። ኣብይ ኣሕመድ ኣነ ድሕሪ ሕጂ ናይ ወጻኢ ጉዳይ ሚኒስተር ኤርትራ ኮይነ ኣብ ደገ ክንቀሳቐስ እየ ክብል እንከሎ ኢሳያስ የጠቓዓሉ። ወረ ኢሳያስ ባዕሉ ናብ ኢትዮጵያ ገይሹ ንኣብይ መፍትሕ ኤርትራ ክህቦን ድሕሪ ሕጂ ኤርትራ ናባኻ እያ ክብሎን ተሰሚዑን ተራእዩን እዩ። መዓስ እዚ ጥራሕ? ኣብይ ኣሕመድ ብግልጺ ሕቶ ባሕሪ ክተናኽፍ እንከሎ እውን ዓገብ ይበሃል ኣይነበረን። ሓያሎ ደገፍቲ ምልካዊ ስርዓት ህግደፍ ናይ ኣብይን ናይ ኢሳያስን ማልያታት ተኸዲኖም ነይሮም። ተደሚርና ኢና፣ ሓደ ኮይንና ኢና ዝብል ጭርሖ ኸኣ ግኑን ነይሩ። እቲ ናብ ሓደ ሃገር ምምጻእ ኣዋጅ ተሪፍዎ እምበር፣ እቲ ኣብ ባይታ ዝነበረ ቃላትን ምንቅስቓሳትንሲ እቲ ጉዳይ ውዱእ ከም ዝኾነ እዩ ዘመላኽት ነይሩ። ስለዚ ናይ ጀፍሪ ጽሑፍ ኣብዚ ዓመት እዚ ምጽሓፉ ናይቲ ጽሑፍ ሓቅነት ዘጠራጥር ኣይኮነን። እዚ ሰነድ እዚ ኣብ ኤርትራውያንን ኢትዮጵያውያንን ኣዝዩ ኣዘራራቢ ኮይኑ እናሃለወ፣ መንግስታት ኢትዮጵያን ኤርትራን ግን ነዚ ጉዳይ ምላሽ ኣይሃብሉን። ጀፍሪ ብልክዕ ንመን እዩ ዝሰርሕ ነይሩ? ስለምንታይ ከ ምስ መራሕቲ ሃገራት፣ ፖለቲከኛታት፣ ነጋዶን ካልኦት ዓበይቲ ሰባትን ጥራሕ ይራኸብ ነይሩ? እቲ ዝገርም፣ ብዕለት 10 ታሕሳስ 2019 ኣብ ቤት ማእሰርቲ ክመውት እንከሎ፣ እቶም ናይ ቤት ማእሰርቲ ናይ ሓለዋ ካሜራታት ጠፊኦም ምንባሮም እዩ። ምዱብ ናይ ሸላታት ምቁጽጻር እውን ኣብታ ዕለት ኣይተኻየደን። እቲ ጉዳይ ብዕበጦ ዕበጦ ክድምሰስ ዝተገብረ ይመስል። ጀፍሪ ኤፕስቲን ሓንቲ ናይ ባዕሉ ደሴት ነይራቶ። ኣብታ ደሴት እዩ ኸኣ እቲ ዝተባህለ ዓመጽ ትሕቲ ዕድመ ቆልዑ ተፈጺሙ። ኣብዛ ደሴት እዚኣ ኣዝዮም ፍሉጣትን ሃብታማትን ሰባት ብምዕዳም ትሕቲ ዕድመ ቆልዑ ግዳይ ንኽኾና ጀፍሪ ባይታ የጣጥሕ ነይሩ ዝብል ክስታት ኣሎ። ግዳይ ጀፍሪ ቃለን ክህባ እንከለዋ ናብታ ደሴት ብነፈርትን ብጀላቡን ከም ዝኣተዋ፣ ኣብኡ ኸኣ ዓመጽ ከም ዝወረደን ይገልጻ። እታ ደሴት ኣዝያ ብሕታዊት ስለ ዝኾነት፣ ዝኾነ ሰብ ደፊሩ ዝኣትዋ ቦታ ኣይኮነትን። መርመርቲ ኣካላት ኣብዛ ደሴት ብዙሕ ሰነዳት እዮም ረኺቦም። ዝጸንሖም ኣሳእልን ካልእ ሰነዳትን ከኣ ከም መርትዖ ክዕቅብዎ ተራእዮም። ምስ ጀፍሪ ኤፕስቲን ተተሓሒዞም ብዙሓት ሓቅታት ይወጹ እኳ እንተለዉ፣ ካልኦት ብርክት ዝበሉ ዝተፈብረኹ ሓበሬታታት እውን ኣብ ማሕበራዊ መራኸቢታት ይዘዋወሩ ኣለዉ። እቲ ክፍለጥ ዘለዎ፣ ኩሉ ናብታ ደሴት በጺሑ ዝነበረን ምስ ጀፍሪ ዝተሳእለን ሰብ ገበነኛ እዩ ማለት ኣይኮነን። ትራምፕ ሓደ ካብቶም ምስ ጀፍሪ ብምርኻቡ ብዙሕ ሕቶታት ዝመጾ ዘሎ ናይ ዓለምና ዝሓየለ ሰብ እዩ። ንሱ ብዛዕባ እዚ ተሓቲቱ ክምልስ እንከሎ፣ ንጀፍሪ ብዙሕ ሰብ እዩ ዝፈልጦ፣ ከም ኩሉ ሰብ ከኣ ይረኽቦ ነይረ፣ ካብዚ ወጻኢ ግን ዝፈልጦ የብለይን፣ ናብታ ትበሃል ዘላ ደሴት እውን በጺሐ ኣይፈልጥን ይብል። ሎሚ ቅነ ኣብ ዝተኻየደ መበል 68 ምዕዳል ሽልማት ግራሚ ኣዋርድ ብዛዕባ ትራምፕ ዳእላ ዘቕረበ ፍሉጥ ኮሜድያን ትሬቨር ኖዋ ንትራምፕ ኣቖጢዑ ይርከብ። ንሱ ምስ ደሴት ጀፍሪ ኣተሓሒዙ ኣብ ልዕሊ ትራምፕ ዳእላ ሰሪሑ ስለ ዝሰሓቐ፣ ትራምፕ ጠበቓታቱ ሰዲዱ ነቲ ኮሜድያን ክኸሶ ምዃኑ ኣብ ትሩስ ዝተባህለ ባዕሉ ዝውንኖ መራኸቢ ጽሒፉ። ትራምፕ እቲ ዳእላ ጸለመን ሓሶትን ዝተዓጥቀ እዩ ክብል እዩ ኮኒንዎ። እቶም ቅድሚ ሕጂ ምስ ጀፍሪ ጥቡቕ ዝምድና ዝነበሮም ዓበይቲ ሰባት ሎሚ ስሞም ከይለዓል ተሸቑሪሮም እዮም ዘለዉ። እቲ ተዘርጊሑ ዘሎ ሰነዳት ኣዝዩ ብዙሕ ስለ ዝኾነ፣ ንኹሉ በብሓደ ክትፍትሾ ኣመና ኣጸጋሚ እዩ። ንዓና ብቐዳምነት ዘገድሰና እቲ ብዛዕባ ሃገርና ዝተረኽበ ሰነድ ስለ ዝነበረ፣ ኣብኡ ጸቒጥና ኢና መደብ ሰሪዕና ጸኒሕና። ክሳብ ሕጂ ክትከታተሉና ስለ ዝጸናሕኩም ኣዚና ነመስግን። ጽባሕ ብኻልእ ኣርእስቲ ክንራኸብ ኢና። ሰላም ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።